በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ከምቲ አነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ መጋቢት ዕለት 16 ቅድስቲ ኪዳነ ምሕረት አዴና ጸሎታን በረኸታን አማላድነታን ጣዕመ ፍቕራን ምስ ኩላትና ይኹን አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ኪዳነ ምሕረተይ ልሳን አንደበት ኩነኒ አባ ሚካኤል ሊቀ ጳጳሳት 16 መጋቢት በዛ መዓልቲ እዚኣ መበል 49 ናይ እስክንድርያ ሊቀ ጳጳሳት ዝኾኑ አቦና ቅዱስ አባ ሚካኤል አዕረፉ። እዚ ቅዱስ አቦ ድማ ኣብ ናይ ቅዱስ መቃርስ ገዳም ዝኾነ ገዳመ አስቄጥስ መንኮሱ ሰናይ ዝኾነ መንፈሳዊ ተጋድሎ ይጋደል ድማ ነበሩ። ብድሕሪ እዚ ድማ ብድሕሪ ከሓዲ ንጉስ ዲዮቅልጥያኖስ ኣብ ዘመነ ኤልሲድ ወልደ ሐሚድ ሊቀ ጵጵስና ተሾመ። መርዋን አልጋዲን እውን ኣብ ዘመኑ ነገሰ። እስክንድርያውያን ነዊሕ ዘመን ዝናም ኣይዘነመሎምን ዝነበረ እሞ ኣብ ድርቂ እዮም ዝነበሩ። እዚ ቅዱስ አቦ ብመስቀል መዓልቲ መስከረም 17 ክእንክሽየም ግን ከዓ ዝናም ዘነመ። አቦና ክሽየሙ ከለው ማለት እዩ። ብጽባሒቱን ብድሕሪ ጽባሒቱን እውን ንኻልኣይን ንሳልሳይን መዓልቲ ብዙሕ ዝናብ ዘነመ። ኣብ መዋዕሉ ድማ ኣብ ምእመናን ብዙሕ በደል ተፈጸመ። ብዙሓት ተሰደዱ። ንሃይማኖቶም ዝኸሓዱ ድማ ቁጽሮም 20,000 በጽሐ። በዚ ምኽንያት ድማ እዚ ኣቦ እግዚአብሔር ነቲ ምኽንያት ስደት ዝኾነ ጸገም ክሳዕ ዘወግዶ ኣብ ዓብዪ ሓዘን ነበረ። ካብ እውን ኣብ ዘመነ ሲመት እዚ ኣቦ ኣብ ልዕሊ መለካውያን አባ ቆዝሞስ ዝበሃል ሊቀ ጳጳሳት ኮይኑ ተሾመ። እዚ ዝተሾመ ድማ ንቅዱስ አባ ሚካኤል ሊቀ ጳጳሳት ክብርን ምስጋናን ንዑ ይኹን እሞ ብዛዕባ ናይ ክርስቶስ ተዋህዶ ሓተቶ ብዝግባእ ስለ ዘረድኦ ድማ ብናይ ቄርሎስ ሓደ አካል ሓደ ባህሪ ዝብል ኦርቶዶክሳዊ ኣስተምህሮ ንሱን ምስኡ ዝነበሩ ኤጲስቆጶሳትን ብጽሑፍ ስምምዕነቶም ገለጹ። አባ ቆዝሞስ ድማ ብፈቃዱ ናይ ምስር ሃገር ኤጲስቆጶስ ኮይኑ ኣብ ትሕቲ ሊቀ ጳጳሳት ቅዱስ አባ ሚካኤል ኮነ። ብድሕሪ እዚ ድማ ኤጲስቆጶስነት ክሽየም ደልዩ ዘይተሾመ ሓደ መለካዊ ሰብ ናብ እቲ ናይ ንጉስ ኣስላም ከይዱ ነገር ፈሓሰሉ። ብድሕሪ እዚ ድማ እቱ ንጉስ ብከቢድ ስቃይ ኣሰቃዮ። ንነዊሕ ግዜ እውን ኣሰሮ። ካብ ምጽዋት ኣኪቡ ኣዋርቕ ናብ ቤተ መንግስቲ ንኸምጽእ ድማ ኣገደዶ። ምእመናን ግን ተዋሒሶም ኣውፅዎ። ነቲ ናብ መንግስቲ ኣታዊ ክገብሮ ዝተኣዘዞ ገንዘብ ንኽስብስብ ድማ ናብ ላዕለዋይ ግብፂ ወሰድዎ። ንሱ ግን ነቶም ክብርን ምስጋናን ንዑ ይኹን እሞ ንክርስቶስ ክሒዶም ዝነበሩ ሰባት ናብ ኣሚነ ክርስቶስ መለሶም። እዚ ናይ ኣስላም መንግስቲ በደል ዘሰምዐ ስሙ ዘይተጠቐሰ ንጉስ ኢትዮጵያዊ ድማ ብዙሕ እግረኛን ፈረሰኛን ሰራዊት ሒዙ ናብ ግብፂ ዘመተ። ነቲ ዓማፅ ንጉስ ድማ ኣሸነፎ። ንቤተ ክርስቲያን ሰላም ኣስፊኑላ ከዓ ተመለሰ። እዚ ቅዱስ አቦ ሰናይ ተጋድልኡ ፈጺሙ በዛ ሎማዓንቲ ብሰላም ዓረፈ። በረከቱን ረድኤቱን ኣመላድነቱን ምስ ኩልና ህዝበ ክርስቲያን ይኹን ለዓለም ዓለም አሜን። አርኬ ድማ ከምዚ ይብል ሰላም ለሚካኤል እንተነበረ ገዳመ እንዘይትጋደል ፍጹመ ሊቀ ጳጳሳት ዝንቱ በዕለተ ተሴመ መልዕልተ ምድር ገብረ ሰላም ሰማይኒ ወሃበ ዝናመ ይብል። እግዚአብሔር አምላክ በረከቱ ይሕድረልና አሜን። ንእግዚአብሔር አምላክና ምስጋና ይኹን ነው። ንዓና እውን ብጸሎት ቅዱሳኑ ይምሓረና አሜን። መጋቢት 16 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ አባ ሚካኤል ሊቀ ጳጳሳት። ወርሓዊ በዓላት ድማ ቅድስቲ ኪዳነ ምሕረት
ናይ 7 ኪዳናት ማሕተም ዝኾነት ኣዴና ከምኡውን ቅድስቲ ኤልሳቤጥ ናይ መጥምቅ መለኮት ኣድኡ ከምኡውን ኣቦና ቅዱስ ገብረ ማርያም ጻድቅ ንጉስ ኢትዮጵያ ንቅዱስ ላሊበላ ሓው ከምኡውን ቅዱስ ኣኖሬዎስ ንጉስ ጻድቅ ኣባ አቡናፍር ገዳማዊ ኣባ ዮሐንስ ወንጌሉ ዘወርቅ ኣባ ዳንኤል ጻድቅ ናይ ኩሎም ወርሓውን ዓመታውን ተኸቢሮም ዝውዕሉ ኩሎም ቅዱሳንና በረከተ ምሕደረና ካብ ፍቕሮም ካብ ፍቕሪ ቅዱሳን ኣይፍለየና ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይሓድር ይረድኦ ኣሜን ኣሜን። ዝወደቐ ዝነጠበ ካብ ዜማ ካብ ኣናበባ ኩሉ ብኣፈ ቅዱሳን ትጓን መላእክቲ ተኣረመለይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በልናቺ ወድንግል በስጋቺ እመ እግዚአብሔር ጽባኦት ሰላም ለኪ ብርክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ኦ ማርያም ተጸጋም ተወዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ምህረተ ምድረ አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስራ ለነ ኃጣውኢነ ተማኅፀነ በክዳንኪ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን